እዝን በሳ ብዝኸፈ መጻወድያ ተኣሲሩ ንዓመታት ናተሳቀየ ጸንሐ እኳ እንተኾነ ኮይኑ ግና ድሕሪ 3 ዓመታት ሓደ ምስ ደመም ነገር ይፍጠር። ካብ ናይ ወዲ ሰብ ዘይቋርጽ ድሌትን ትምኒትን ተላዕለ ናይ ጫካ እንስሳት ህይወት ኩል ግዘውን እንተኾነ ናብ ሓደጋ ተቓልዑ እዮም። ካብ ሕጊ ወፃእ ምህዳንን ንድሕንነት ተባሂሎም ዝግበሩ ሃደን ነቶም መብዛሕትኦም ናይ ጫካ እንስሳት ህይወት ናብ ሓደጋ ዘሳጥሕ እኳ እንተኾነ ኮይኑ ግና እቲ ታሪኾም ናብ ኢንተርኔት ዝበቕዐ ናይቶም ውሕዳት እንስሳ ጥራይ እዩ። ኢሉ እውን ካብዚኣቶም መሕዘንቲ ተጓንፎታት መንጎ ፈንፂሑ ዝወፅእ ሓቂ ናይ ብዙሓት ልቢ ተንከፈን መሕዘኒ ታሪኽ ክኸውንን ክኢሉ እዩ። ናይዚ ታሪኽ መፈለምታ ኣብ ታንዛንያ ዝርከብ ናይ ማኪው ናሽናል ፓርክ ውሽጢ እዩ። እዚ ቦታ ንዓመታት ዝኣክል ብሃደንትን ዕዶተኛታትን ዝጥመት እንትኾን ብኸምዚ ምኽንያት እውን ኣብቲ ቦታ ዝርከቡ እንስሳት ናብ ዓባ ሓደጋ ክቃልዑ ክኢሎም እዮም። ከምቲ ልሙድ እውን ኣብ 2009 ሓደ ናይ ሃደንቲ ጉጅለ ኣብ ሓደ መዓልቲ ኣብቲ ናሽናል ፓርክ ዝርከብ እንስሳ ኣብ መጻወድያና ነእትዎ ብዝብል መጻወዲኦም ይዝርግሑ። ብዝሕዝን ኩነታት እውን እዚ ንእሽተይ ኣንበሳ ን3 ዓመት ዝኣክል ኣብቲ መጻወድያ ክጸንሕ ዝገበሮ እዚ ሕማቕ ኣጋጣሚ እዩ ነይሩ። ማኪሙ ፓርክ ናይ ታንዛንያ እቲ ዓቢ ናሽናል ፓርክ ክኾን እንከሎ ኣብ ውሽጡ እውን ከምኒ ሓርማዝ፣ ጉማረ፣ ኣድጊ በረኻ፣ ዝብኢ፣ ዓርዓር ነብርን ኣንበሳን ዝዓይነቶም ተፈላለዩ ናይ ጫካ እንስሳት ይርከቡ እዮም። እዚኣቶም ናይ ጫካ እንስሳት ነቲ መግቦምን ዝሰትይዎን ኣለሻ ኣብዚ ፓርክ ውሽጢ እናኣለሹ እዮም ዝውዕሉ። ኢሉ እውን ኣብ ሓደ ፀሓይ ዝዓብለሎ መዓልቲ ሓደ ኣንበሳ ነቲ ዝበልዖ ኣለሻ ካብቶም ዕስለ ተፈልዩ ይኸይድ። እዚ ኣንበሳ እውን መብዛሕትኡ ግዜ ኣብቲ ፓርክ ውሽጢ ዝንቀሳቐስ እንትኾን ዋላ እኳ ዕድሚኡ ዘይበፅሐ እንተኾነ ከመይ ክሃድን ከም ዘለዎ ግና ይፈልጥ እዩ። ብኸምዚ መሰረት እውን ናብቲ ፓርክ ብዝወፀሉ ሰዓት ኣብ ዓበይቲ ሳዕርታት መንጎ ተሓቢኡ ናብ ኢዱ ዝወድቕ እንስሳ ክጽበ ይጅምር። ኮይኑ ግና ኣብታ መዓልቲ ዝሃድኖ ነገር ንዝቕፅል 3 ዓመታት ኣብ መጻወድያ ክጸንሕ ዝኽእል ከም ዝኾነ ኣይፈለጠን። ተሓቢኡ ምጽባይ ካብ ዝጅምር 20 ደቂቕ ንድሓር እዚ ንእሽተይ ኣንበሳ ምንም ዓይነት እንስሳ ክረክብ ዘይምኽኣሉ ምኽንያት ክሰላቸው ይጅምር። ኣብኡ እውን እቲ ፀሓይ ኣዝዩ እናሓየለ ብምምጽኡ ምኽንያት እዚ ኣንበሳ ኣዝዩ ክደኽሞ ይጅምር። ኮይኑ ግና ኣብ ጥራይ ኢዱ ናብ ገዝኡ ብድኻም ስምዒት ቅድሚ ምምላሱ እዚ ኣንበሳ ሓደ ዓጋዘን ይዕዘብ። ኣንበሳ ኣብ ዓለምና ካብ ድሙ ቀፂሉ ኣብ መበል ካልኣይ ደረጃ ዝርከብ ቅልጡፍ እንስሳ እዩ። ብኸምዚ ምኽንያት እውን ኣብ ሰዓት 50 ማይል ዝኣክል ርሕቐት ናይ ምጉያይ ዓቕሚ ዝሓዘ እዩ። ኮይኑ ግና ክንዲ ዝኣክል ቅልጡፋት ጎየይቲ እኳ እንትኾኑ ነዊሕ ግዜ ዝኣክል ናይ ምጉያይ ዓቕሚ ስለ ዘይብሎም መብዛሕትኡ ግዜ ኣናብስ ነቲ ዝሃድንዎ እንስሳ ተጸጊዖም ከጥቅዕዎ ዝጅምርሉ ምኽንያት ብኸምዚ እዩ ነይሩ። ካብ ዝተላዕለ እዚ ኣንበሳ እቲ ዓጋዘን ናብኡ ክሳብ ዝጽጋዕ ግዜ ተጸቢኑ ከጥቅዖ ዋላ እኳ እንተፈተነ ኮይኑ ግና እዚ ዓጋዘን ናብኡ ቅድሚ ምብፅሑ ጎዩ ካብኡ ንምህዳም ስለ ዝፈተነ እቲ ትልሙ የተሳኽዐሉን እዩ። ተስፋ ዘይቆረፀ እዚ ንእሽተይ ኣንበሳ ናብ ድሕሪት ኣብ ክንዲ ምምላስ ነቲ ዝሃደመ ዓጋዘን ክጎዮ ይጅምር። ኮይኑ ግና እዚ ምጉያይ ክጸንሕ ዝኸኣለ ን2 ደቂቕ ዝኣክል ጥራይ እንትኾን ብሃንደበት እውን ሓደ መሕዘኒ ነገር ይጓንፍ። ኣብ ቅድሚኡ ብዘላ ዓጋዘን ዓይኑ ዝዓወረ እዚ ኣንበሳ ኣብቲ መገዲ ተገይሩሉ ዘሎ መጻወድያ ኣይፈለጠን ነይሩ። እቶም ሃደንቲ ኣብቲ መገዲ ገይሮምዎ ዝነበሩ መጻወድያ ኣዝዩ ሓደገኛ እንትኾን ኣብቲ ዙርኡ እውን ብኣዝዩ ሓደገኛ ሓፂን ተሰርሐ ክቢ ቅርፂ ዘለዎ መጻወድያ እዩ ነይሩ። ካብ ዝተላዕለ ነዚ ዓጋዘን የጎያ ዝነበረ እዚ ኣንበሳ ገና ርእሱ ናብቲ መጻወድያ ቅድሚ ምእታው ኣብ ልዕሊኡ ተዓፅዩ እዩ። በቲ ኩነታት ኣዝዩ ዝሰንበደ እዚ ኣንበሳ ንርእሱ ካብቲ መጻወድያ ንምውፃእ ክንዲ ዝኽእሎ እኳ እንተፈተነ ኮይኑ ግና ተተፈጥረ ኣብ ክንዲ ክልሕልሕ ጨሪሹ እናኸረረ ስለ ዝመፀ እዩ ነይሩ። ደቂቓታት ብዝሓለፈ ቁፅሪ ተስፋ ዘይቆረፀ እዚ ኣንበሳ ንርእሱ ንከውፅእ ክንዲ ዝኽእሎ እኳ እንተፈተነ ኮይኑ ግና እቲ ፃዕሩ ክሳኽዐሉ ይከኣለን። በቲ ኣንበሳ ነቲ ሃድነት ዝነበረት ዓጋዘን እውን ነቲ ጉያ ገዲፋ በቲ መጻወድያ ተታሒዙ ዝሳቐን ዘሎ ኣንበሳ ክትዕዘቦ ትጅምር። ኮይኑ ግና ኣብቲ ቦታ ብዙሕ ክትጸንሕ ዘይደለየት እታ ዓጋዘን ንሒደት ደቂቕ ዝኣክል ነታ ኣንበሳ ድሕሪ ምዕዛባ ገዲፋቶ ካብቲ ቦታ ትኸይድ። ስዒቡ እውን እታ መዓልቲ ክትጸልምት ትጅምር። እታ ተቃጽል ዝነበረት ፀሓይ እውን ናብ መረበታ ጠሊቓ እታ በዓል ተሪጋ ወርሒ ክትመጽእ ትጅምር። ድሕሪ ንእሽተይ ጻንሒት እውን ሙሉእ ንሙሉእ ኣብ ዝጸልመተሉ ግዜ እዚ ንእሽተይ ኣንበሳ ኣብ ፍርሒ ውሽጢ ክኣቱ ይጅምር። ኣብ መጨረሻ እውን እቲ ሙሉእ መዓልቲ ዝገብሮ ዝነበረ ተስፍኡ ተሳኺዑሉ ንርእሱ ካብቲ መጻወድያ እኳ እንተውፅኦ ኮይኑ ግና ኣብቲ ክሳዱ ዝነበረ ሓፂን ከውፅኦ ይከኣለን። እዚ ኣንበሳ ካብቲ ተታሒዙሉ ዝነበረ መጻወድያ ዋላ እኳ እንተወፀ ኮይኑ ግና ሓንቲ ስጉሙ እውን እንተኾነ ንምኻድ ኣይደፈረን። እዚ ሙሉእ መዓልቲ ሓኾትኮት እናበለ ዝጸንሐ ንእሽተይ ኣንበሳ ገና ናጽነቱ ምስ ረኸበ ኣብ ክንዲ ሙጉያይ ነቲ ብድኻም ተዓብለለ ኣካሉ ንከዕርፎ ብምሕሳብ ኣብ እብቱ ዝወደቐሉ ድቃስ ይወስዶ። ብዝሕዝን ኩነታት ናይዚ ኣንበሳ መሕዘኒ ታሪኽ ዝጀመረሉ ኣብዚ ሰዓት እዩ።
ድሕሪ ሂደት ጻንሒት ንድሓር ካብቲ ድኻም ዘዕረፈ ዛንበሳ ተመሊሱ ካብቲ ደቀሰሉ ብምልዓል ናብቶም ቤተሰቡ ዝርከብሉ ዕስለ ኣናብስ ከምርሕ ይጅምር። ኮይኑ ግና ኣብቲ ክሳዱ ተቐርቂሩ ተረፈ ሓፂን ነቲ ክሳዱ ኣዝዩ ስለ ዝሃሰዮ ደምና ደሜ ስለ ዝነበረ እቶም ይዕዘብዎ ነበሩ ዕስለ እንስሳ እውን ብሓዘን ምስሊ ወላ እኳ እንተተዓዘብዎ ኮይኑ ግና ክገብርሉ ዝኽእሉ ነገር ወላ ሓንቲ ኣይነበረን። እቶም ዕስለ እንስሳት ኩሎም ኣብቲ ኣንበሳ ክሳድ ዝነበረ ሓፂን ከውፅሉ ዘይክእሉ ብምዃኖም እዚ ኣንበሳ ንመዓልትታት ዝኣክል ሓገዝን ከይረኸበ ብምፅንሖ ምኽንያት ኣብ መጨረሻ ድማ እዚ ቁስሊ ኢንፌክሽን ክፈጥረሉ ጀሚሩ እዩ። መዓልትታት ብዝሓለፈ ቁፅሪ ኣብ ክሳዱ ዝነበረ ሓፂን ናብ ስግኡ ሸሊኹ ከምእታው ስለ ዝነበረ እዚ ኣንበሳ ካብ ግዘ ናብ ግዘ ምትንፋስ ይኹን ከም ልቡ ንክበልዕ ክጽገም ጀሚሩ እዩ። እዚ ምስኪን ኣንበሳ በቲ ኩነታት ምኽንያት እናደኸመ ስለ ዝመፀ ከም ልቡ ምፅዋት ይኹን ናብ ሃደን ምውፃእ ኣቋሪፁ እዩ። ኣብዚ ኩነታት እዚ ኣንበሳ ከመይ ክተርፍ ይኽእል ወይ እውን ብጥሜት ክመውት ድዩ ዋላስ ክተርፍ እዩ ንዝብል ምናልባሽ ካብዚ እንዳሃር እትርእይዎ ነገር ልብኹም ክሰብሮ ከም ዝኽእል ዘጠራጥር የብሉን። እዚ ኣንበሳ ኣብ ከምዚ ኩነታት እንተጸኒሑ ብጥሜት ናይ ምሟት ዕድሉ ወላ እኳ እንተሃለወ ኮይኑ ግና እንከይተሓሰበ ናይቲ ቤተሰብ ኣባላት ሓደ መፍትሒ ሒዞም ይመፁ። በብመዓልቱ ሕድሕድ ናይቲ ዕስለ ኣባል ናብ ሃደን ወፂኡ ክበልዕ ንዘይከኣለ ኣንበሳ መግቢ ከምፅሉ እንትጅምሩ ነዚ ልምዶም እውን ንሰለስተ ተኸታተለ ዓመታት ከገብርዎ ቀፂሎም እዮም። በብመዓልቱ ናብ ሃደን ብዝወፅሉ ሰዓት ነዚ ኣንበሳ መግቢ ሒዞምሉ ብምምፃእ ክቕልብዎ ጸኒዖም እዮም። መስደመሚ ተግባር እዩ። ሓንሳብ እንስሳት ወዲ ሰብ ካብ ዝሓስቦት ንላዕሊ ንቤተሰቡ ፍቕሪ ብምልጋስ ኣዝዮም ይደንቑና እዮም። ኮይኑ ግን ኣብቲ ክሳድ ኣንበሳ ዝርከብ ሓፂን ክሳብ ክንደየናይ ከጽንሖ ይኽእል ፈጺምኩም ዘይተጽበይዎ መስደመሚ ነገር ክትዕዘብዎ ስለ ዝኾንኩም ሓቢርኩም ንጽንሑ። ድሕሪ ሂደት ወራሕቲ በቶም ናይቶም እንስሳት ዘይልሙድ ምንቅስቓስ ጥርጣረ ዝሓደሮም ናይቲ ፓርክ ሓለውቲ ነቲ ተጎዳ ኣንበሳ ብምዕዛቦም ምኽንያት ዝግበር ገይሮም ነቲ ኣንበሳ ካብቶም ዕስለ ብምእላይ ናይ ሕክምና ሓገዝ ክገብርሉ ጅምሩ። ኮይኑ ግና ኣብቲ ክሳዱ ዝነበረ ሓፂን ከውፅሉ ኣብ ዝፍትንሉ ሰዓት ኣብቲ ክሳዱ ዘሎ ሓፂን ምውፃእ ክንደቲ ዝኣክል ቀሊል ከም ዘይኮነ ክርድኡ ይጅምሩ። በብመዓልቱ እውን ናይ ሕክምና ሓገዝ ንምሃብ ናብቲ ቦታ እንትመላለሱ ብዘይልሙድ ኩነታት እዚ ኣንበሳ ካብኣቶም ንምህዳም ናብ ሕቡእ ቦታ ብምኻድ ከምልጦም ይጅምር። ካብቲ ምፍርሑ ተላዕለ እውን ናብቶም ዕስለ ድሕሪ ምኻዱ ናብኡ ክበፅሑ ከም ዘይክእሉ ስለ ተዓዘቡ ነቲ ክገብርሉ ዝሓሰብዎ ናይ ሕክምና ሓገዝ መፀገሚ ክኾን ገይርዎ እዩ። ኮይኑ ግና እዚ ኣንበሳ ከምኡ ኢሉ ንኽገድፍዎ ልቦም ስለ ዘይገበረሎም እዚ ናይ ሕክምና ጉጅለ ተወሳኺ ሓይሊ ብምውሳኽ ነዚ ኣንበሳ ብዝኸኣልዎ መጠን ናብ ኢዶም ንምእታው ክረባረቡ ይጅምሩ። ናይቲ ሕክምና ጉጅለ እውን ብፈለማ ደረጃ ዝገበርዎ ተግባር ነቲ ጉጅለኦም ናብ ክልተ ምምቃል እዩ ነይሩ። ስርሖም ድማ እቲ ሓደ ጉጅለ ነቲ ኣንበሳ ሒዞም ነቲ ሓፂን ከውፅሉ ከለዉ እቲ ካልእ ጉጅለ ድማ ነቲ ዕስለ ምስጓጉ ነይሩ። እቶም ናይ ሕክምና ጉጅለ ደኺሙና ሰልቹናን ከይበሉ ነቲ ሓገዝ ድሕሪ ምጥንኻሮም ኣብ መጨረሻ ነቲ ኣንበሳ ኣብ ኢዶም ብምእታው ኣብ ክሳዱ ዝነበረ ሓፂን ከውፅሉ ክኢሎም እዮም። እዚ ናይ ሕክምና ሓገዝ ናይዚ ኣንበሳ ናይ 3 ዓመት ስቓይ ዘብቃዕሉ እዩ ነይሩ። እዚ ኣንበሳ ምናልባሽ ናብቲ ናይ ክሳዱ ሓፂን ዘውፅሉ ቦታ ተመሊሱ እግሩ ክኸይድ ኢሉ ተጸበየ ሰብ እኳ ተዘይሃለወ ኮይኑ ግና ካብታ መዓልቲ ንድሓር በብግዝኡ ንተወሰነ ደቂቕ ናብታ ቦታ ብምኻድ ነቶም ናይ ሕክምና ጉጅለ ካብ ርሑቕ ክዕዘቦም ጸኒሑ እዩ። እቲ ናይ ሕክምና ጉጅለ እውን እዚ ተግባር እዚ ኣንበሳ ንዕኦም ዘለዎ ምስጋና እናቕረበ ከም ዘሎ ክሓስቡ ከለዉ ኣብ ርሑቕ ኮይኑ ይዕዘቦም ንዝነበረ ኣንበሳ እውን ብናይ ፍቕሪ ዓይኒ ክዕዘብዎ ጸኒሖም እዮም። ድሕሪ ሂደት ግዜ እንድሓር እውን ኣብቲ ቦታ ብዝንቀሳቐሰሉ ሰዓት እቲ ሕማም ኣሲሩ ሒዝዎ ዝነበረ ኣንበሳ ገጅፍን ዓብ ኣንበሳ ኮይኑ ረኺቦም እዮም። እቲ ኣንበሳ እውን ልክዕ ከምቶም ካልኦት ኣናብስ ናብ ደስ ዝበሎ ዝንቀሳቐስን ናብ ሃደን ዝወፍርን እንትኾን ብሕታዊ ካብቶም ካልኦት ኣናብስ ዝፍለየሉ ምኽንያት ኣብ ክሳዱ ዝርከብ ቁስሊ ጥራይ እዩ ነይሩ። ኮይኑ ግና እዚ ዛንታ ናይ ጫካ እንስሳት ስቓይ ካብ ቆዕና ተገብአ ብዘሕዝን ኩነታት ነብርታት ክምንምኑን እቲ ናይ ሃደን ስርዓት እውን ኣናብስ ክቆፃፀርዎ ጀሚሮም እዮም። ኣብ ቀረባ ግዜ ዝወፀ ጽንዓት ከም ዘርእዮ እንተኾይኑ ኣብዚ ሕጂ ሰዓት ናይ ኣናብስ ቁፅሪ ካብ ግዜ ናብ ግዜ እናነከ ይመፁ እዩ። ኣብ 19 ሱሳታት ኣብ ኣፍሪቃ ዝርከቡ ናይ ኣንበሳ ቁፅሪ ናብ 200,000 ዝፅጋዕ እኳ እንተኾነ ኮይኑ ግና ኣብዚ ሕጂ እቲ ቁፅሪ ናብ 25,000 ወሪዱ እዩ። ከም እኒ ታንዛንያ ዝኣመሰሉ ኣብ ዝተፈላለዩ ሃገራት ተጀመሩ ናይ እንስሳት ሓለዋ ፕሮግራም ዕዉታት ዝኾኑ እንተደኣ ኮይኖም ምናልባሽ እዚ ቁፅሪ ናብቲ ዝነበሮ ዝምለሰሉ ግዜ ርሑቕ ኣይኸውንን። ንሎማዓንቲ ሒዘልኩም ዝመጻኹ ዛንታ ነዚ ይመስል ነይሩ። ንዘለኩም ርእይቶ ኣብ ናይ ኮመንት ቦታ ግደፍለይ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ግለጹለይ ክብል ፈቱ።